ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሰዶ ኢንተርቴንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ግዜ በጃኹም ባ ላይክ ግበሩልና ኢለ ነይረ። ኩልኹም ላይክ ዝገበርኩሞ ብጣዕሚ ነቲ ቪድዮ ሓጋዚ ከም ዝነበረ ርኢኹም ኣለኹም። ከምኡ ድማ ኣብ ቀጻሊ ቪድዮ ኣብ ትኸፍትሉ ኣብ ጥቓ ናይ ኮመንት መጽሓፍ ዘላ ሃይፐር ትብል እንተ ደኣ ጠዊቕኩማ ድማ ነቲ ቪድዮ ሓጋዚ። በዚ ኣጋጣሚ እዚ ነቲ ትገብርዎ ዘለኹም ኩሉ እንዳመስገንኩ፣ ሎማዓንቲ ድማ ሻሙናይ ክፋል ዛንታ ከፍቅር ደልየ ሒዘልኩም መጺአ ኣለኹ። ክቡራት ሰማዕቲ፣ ሰናይ ምክትታል ይግበረልኩም። ሰንበት ናይ ንግሆ ሰዓት 9። ዲቮራ ካብ ገዝኣ እንጌያ እያ ወጺኣ። ኣብ ኣፍሮ ፓርክ ከይዳ ሓምቢሳ ወዲኣ ድማ ናብ ላፔቲት ተጓዕዘት። ኣብ ላፔቲት ኮፍ ኢላ ንወላዲኣ ትጽበዮም ነይራ። ወላዲኣ ካብ ንግሆ ኣብ ቸርች ስለ ዘርፈዱ ድማ ኣበይ ከም ዘላ ሓቲቶም ናብቲ ዝበለቶም ቦታ በጽሑ። ክልቲኦም ድማ ፊት ንፊት ኮይኖም ቁርሲ ኣዘዙ። መግቢ ክሳብ ዝመጾም ዕላል ጀመሩ። ነቲ ዕላል ምሉእ ብምሉእ ባዕላ ዲቮራ እያ ትመርሖ ነይራ። መንፈሳ ኣዝዩ ርቡሽ ነይሩ። ንወላዲኣ እንታይ ክትብሎ ከም ዘለዋ መዓት ሓሳባት ስለ ዝነበራ፣ እቶም በብሓደ ክወጹ ተዳልዮም ዝነበሩ ሓሳባት እዮም ዝርብሽዋ ነይሮም። ብቐጻሊ ንሱ ዝህባ ዝነበረ ምኽሪ ንዓኣ ከም ኣገዳሲ ገይራ ትወስዶ ኣይነበረትን። ኣብቲ በጺሓቶ ዝነበረት ኩነታት ስለ ዘይነበረት፣ ኩሉ እቲ ዝህባ ዝነበረ ምኽርታት ከም ዘየገድሳ ትፈልጥ ነይራ። ሕጂ ግን ኩሉ ዝብላ ዝነበረ በብሓደ ይመላለሳ ስለ ዝነበረ፣ እንታይ ናይ ህይወት ሓሳባቱ ክትሰምዖ ዝደለየት ትመስል። ወላዲኣ ድማ ገለ ነገር ኣብኡ ተገዲሳ ከም ዘላ ስለ ዘስተውዓሉ፣ ሕቶታታ ብቐስታ እዮም ክምልስዎ ጀሚሮም። ቅድሚ ዘረባ ትንፋሳ ብዕምቆት ወጸ። ነቲ ዝወጸ ዕምቆት ዝነበሮ ትንፋሳ ድማ ደጋጊማ ሰምዐቶ። ንሶም ንባዕሎም እቲ ዝወጸ ትንፋሳ ብዙሕ ሓሳባት ከፈልፍል ከም ዝኾነ ግምት ነይርዎም እዩ። ኣብቲ ቅንያት ተሪኦ ዝነበረት ፍልይ ዝበለ ባህሪ ድማ ንኽግምቱን ኮነ እንታይ ኮይና ከም ዘላ ንክሓስቡ እኹል ምኽንያት እዩ ነይሩ። ባባ፣ እንተዘይጸሊእካዮስ ዝኾነ ሕቶታት እንደ ክሓተካ ደልየ። ዋእ፣ እንታይ ኮይነ ክጸልኦ ደኣ እሞ? ካብቲ ዝፈትዎ ባህሪኺ እኮ ሓታቲት ምዃንኪ እዩ። ዲቮራ ጓለይ ክትፈልጢ ትደልዪ ኢኺ። ክትፈልጢ ሳላ ትደልዪ ኢኺ ድማ ሓቲትኪ መልሲ ትረኽቢ። ከምዚ ናትኪ ባህሪ ዘለዎ ሰብ ድማ ኣብ ህይወት ፈጺሙ ኣይወድቕን። ይሓትት፣ ይምለሰሉ፣ ፍልጠቱ ድማ ብኡ ደረጃ እዩ ዝዓቢ። ኦ፣ ያ ባባ፣ ጽቡቕ ኣለኻ። ዲቮራ በቲ ባህራ ዘይኮነ ዝበልዋ ከም ባህራ ወሲዳ ክተመስግኖም ከኣለት። ወላዲኣ እቲ ኣብኣ ክህልወሎም ዝደሊ ባዕላቶም ገሊጾም እዮም ዘመስገንዋ እምበር፣ ክትሰምዕ ከም ዘይትኽእል፣ ሓቲታ እውን ክትፈልጥ ከም ዘይትደሊ ናይ ጓሎም ባህሪ ዝጠፍኦም ኣይኮነን። ንሳ ብዘይካ ንዓይ ስምዑኒ፣ ናይ ዝኾነ ሰብ ሓሳብ ክትሰምዕ ኣይትደልን እያ። ዝሰምዐቶ ሓሳብ እውን ከም ቅቡል ጌራ ክትወስዶ ኣይትደልን እያ። ሕጂ ባባ፣ እንታይ ድየ ክሓተካ ደልየ? ሕጂ ንስኻ ፍሉጥ እንድዩ፣ 60 ዓመት ጌርካ ኣብኡ መዓት ተመክሮ ናይ ህይወት ህልወካ ክኸውን እዩ። ኩሉ ግዜ ክሓተካ ከለኹ ከኣ ብሱል መልሲ ኢኻ ትበኒ። ሕጂ ብዛዕባ ፍቕሪ ገለ መለ እየ ክሓተካ። ጽቡቕ፣ እንታይ እዩ እቲ ሕቶኺ? ሕጅስ ንሓደ ወድስ ንበል እሞ፣ እንድሕር ተገዲስካሉስ፣ ከምዚ ይብጥረመልካ ገለ ማለት ድዩ ዋላ ከመይ ትብል ንስኻ? ትንፋሳ ይህውኻ ነይሩ። እቲ ኣብ ርእሳ ኣቐሚጣቶ ዝነበረት ሓደ ወዲ እዩ። ንፈለማ ግዜ ኣብ ተመኩሮኣ ንሱ እዩ ዝተበጥረመላ ጌራ ትወስዶ ነይራ። ስለ ዝኸተታ እንተ ደኣ ንሳ ተገዲሳትሉ፣ እሳ እንተ ኸቲታቶ እውን ከምኡ ክግደሰላ ኣለዎ ድዩ የብላን? እዚኸ ከም ብሱል ሓሳብ ድዩ ዝውሰድ? ብዓይኒ ውዳት ከመይ ዝረአ እዩ ንጹር ሕቶኣ ነይሩ። ኣቶ ነጋሲ ወላዲኣ ነቲ ኣብ ጣውላ ዝነበረት ማይ ኣልዒሎም ናብ ቢኬር ቀድሕዋ። ነታ ቢኬር ኣልዒሎም ድማ ብሰለልታ ናብ ኣፎም ኣጸግዕዋ። ክልተ ማዕጎ ማይ ወሰዱ። ማይ እንዳመዓጉ ግን ዓይኖም ሰሪቖም ኣብ ገጻ ጠመትዋ። ኣብ የዕንቲ ናይ ዲቮራ ብዙሕ ስምዒት ኣንበቡ። እቲ ትሓቶ ዝነበረት ንኽትፈልጥ ዘይኮነስ ኣብ ህይወታ ስለ ዘጋጠመ ዝያዳ ንኽትሓስብ ትሓቶ ዝነበረት ሕቶ ምንባሩ ድማ ምሉእ ብምሉእ ኣብ ኣዕንታ ተነበ። ነታ ሒዞማ ዝጸንሑ ቢኬሪ ናብ ጣውላ መለስዋ። ተስተኻኺሎም ኮፍ በሉ። ዝነበረ ባድላ ክዳኖም ድማ ኣተዓራረይዎ። ፍሽኽ ኢሎም ድማ ጠመትዋ። እንታይ መሲልኪ ዲቮራ ጓለይ? ነቲ ኣብቲ ከባቢ ዝነበረ ንፋስ ናብ ውሽጦም ክኣቱ መታን ስሕብ ኣቢሎም እንዳእተዉ፣ ኣካላቶም ድማ ፍትሕትሕ ኣበልዎ። ከም ንጎኒ ተጠውዮም ጸኒሖም ተስተኻኺሎም ኮፍ በሉ። ምስ ዲቮራ ፊት ንፊት ተራኸቡ። ዝኾነ ሰብ መጀመርታ ኣብ ሰብ ከፍትዎን ከጽልኦን ዝኽእል ነገር እንተ ደኣ ሃልዩ ኣተሓሳስቡ እዩ። ሕብሪ፣ ዓሌት፣ ኩሉ ነገር ኣብ ዓለም ዝበሃል ትርጉም የብሉን። ሰብ ክትፈትዎን ክትጸልኦን ትኽእል ብዘለዎ ኣተሓሳስባ እዩ። ናይ ሓደ ሰብ ማይንድሰት ክትዕቅኖ እንተኽኢልካ ኢኻ ኣብ ርእሲኡ ዘለካ ክብሪ ዝውስኽን ዝጎድልን። ኣገዳስነትካ ከተረጋግጽ ናይ ግድን ኣይኮነን ንሰባት ብዛዕባ ኣገዳስነትካ ክትነግሮም ዘለካ። ኣነ ኣገዳሲ እየ ሰብ ምባልካ ናይ ግድን ኣይኮነን ዘድልየካ። ኣገዳስነትካ በቲ ንስኻ ትኸዶ መንገዲ፣ በቲ ዘለካ ኣተሓሳስባ፣ ኣብ ሓሳባት ናይ ሰባት ዘለካ ክብሪ ዝልካዕ። ኣነ ንዓኺ ከኽብረኪ እንተኾይነ፣ በቲ ብሓይሊ ክተርእይኒ ትፍትኒ ናትኪ ሓይሊ ዘይኮነስ፣ በቲ ኣነ ክሪኦ ዝኽእል ናትኪ ጽባቐ እዩ ዝምዘን። ሓሳባትኪ ንውሽጥኺ ይገልጹ እዮም። ውሽጥኺ ክግለጽ እንተኾይኑ ኸኣ፣ በቲ ዝረኣዮን ዝሰምዖን ዝኣከቦ ሓበሬታታት ዝሃፍተመ ናትኪ ቃላት ይኹን ሓሳባት እዩ ዝመጽእ። ዲቮራ ጓለይ እንታይ መሲልኪ? ሓደ ሰብ ተገዲስካሉን ኣይተገዲስካሉን ዝውስኸልካ ኮነ ትውስኸሉ ክብሪ የለን። ኣገዳሲ ምዃንካ ንሰባት ብሓይሊ ከም ዝግደሱልካ ምግባር ኣየድልየካን። ኣገዳስነትካ ባዕሉ እዩ ዝጋደለልካ። ኣገዳሲ ሰብ ክትከውን ድማ እዚ ክብለኪ ዝጸናሕኩ ክትመልእ ኣለካ። ኦኬ፣ ኣይስወካን እየ ባባ፣ ኣይተረዳእንን። ሓራይ ከመይ ጌርካ ኢኻ ኣገዳሲ ትኸውን ኢልካ ትሓስብ? ብክልተ ነገር ክልክዖ ክፍትን እየ። በቲ ሓደ ኣብ ፍቕራዊ ዝምድና፣ በቲ ሓደ እውን ኣብ ስራሕ ዓለም። እስከ ደሓን ብስራሕ ዓለም ንጀምር። ዲቮራ ጓለይ፣ ኣብ ስራሕ ዓለም ኣገዳስነት ናትካ ዘለካ ላይን እዩ ዝልክዖ። እንተ ደኣ ብዙሓት ኢንቨስተራት ናባኻ ክመጹ ኮይኖም ወይ እውን ብዙሓት ገዛእቲ ንዓኻ ክግደሱልካ ኮይኖም፣ ብዓብዩ እውን ኣብ ቢዝነስካ ትኹረት ዝገብሩ ሰባት ክትዕድግ እንተ ደኣ ኮንካ፣ እቲ ዘለካ ዓቕሚ ናይ ኮኔክሽን ኣዝዩ ኣገዳሲ እዩ። ክንደይ ትካላት ትፈልጥ፣ ምስ ክንደይ ትካላት ጽቡቕ ርክብ ኣለካ፣ ማዕረ ክንደይ ኢኻ ንስኻ ንትካላትን ነቶም ዘለዉኻ ካስተመርን እሙን ሰብ፣ ኣብቲ ናትካ ንብረት ክንደይ ኢኻ ትግደስ፣ ትካላትካ ከመይ ጌርካ ኢኻ ተመሓድር፣ እዚ ኩሉ ተደሚሩ ኩሉ ግዜ ንስኻ እንተ ደኣ ንሰባት ትጠቅም ኮንካ፣ እቶም ሰባት ይገድሰና ኢሎም ኣብ ቅድሚት ክሰርዑኻ ናይ ግድን እዩ። ሓቀይ እንዴ? ያ፣ ጽቡቕ ኣለኻ። እዚኣ እውን ተማሂርኪ ኢኻ ምሽቶ? ያ፣ እዚ ኣብ ኖርማል ናይ ስራሕ ዓለም ኩሉ ሰብ ዝፈልጦ ሓቂ እዩ። ኣብ ፍቕራዊ ዝምድና ብዛዕባ ኣገዳስነት ክንዛረብ እንተኾይና፣ ኣጽብብ ኣቢልና ሓንቲ ጓል ንሓደ ወዲ ኣገዳሲት ትኾነሉ መንገዲ እንታይ እንተ ደኣ ኢልክኒ፣ ብጭቡጥ እዚ ክብለኪ ዋላ ኣይድፈር፣ ጓል ኣገዳስነታ ኣብ ኣተሓሳስባኣ፣ ኣብ ነገራት ዘለዋ ርድኢት፣ ዕምቆት ናታ፣ ምስ ውሽጣ ዘለዋ ርክብ፣ ኣብቲ ትገብሮ ኣቀራርባ፣ ኣከዳድና፣ ኣቃውማ፣ ኣዘራርባ፣ ኩሉ እዚ ክልካዕ ይኽእል እዩ። እንታይ መሲልኪ? ወዲ ክምሰጥ እንተ ደኣ ኮይኑ ብሓንቲ ጓል፣ እቲ ንሳ ትገብረሉ ኢሞሽናሊ ትሪትመንት እዩ ዝርኢ። ሓፍቱ ምዃን ኣየድልያን፣ ኣዲኡ ምዃን እውን ኣየድልያን። እንተ ደኣ ከም ሰብኣያ ክኸውን ትደሊ ኣላ ኮይና፣ ከም ሰበይቲ እያ ክትከውን ዘለዋ። ንሓደ ሰብኣይ እንታይ ከም ዘድልዮ ምሕሳብ እውን ኣየድልያን። ንዓኣ እንታይ ከም ዘድልያ ምፍላጣ ጥራይ እኹል እዩ። ሰባት እቲ ኣብ ውሽጥና ዘእተናዮ ክንወጾ እንከለና እዮም ዘፍቅሩና። እቲ ንነብስና ንቕልቦ ፍቕሪ ናብ ሰባት ክምንጩ ስለ ዝኽእል ፈቃራት ክገብረና ይኽእል እዩ። ንሕና ንነብስና ዘየፍቀርና፣ ንነብስና ኣገደስቲ ኮይንና ክሳብ ዘይተረኸብና፣ ሓሳባትና ተገምጢሉ ንዓና ክምስጠና ክሳብ ዘይከኣለ፣ ካብ ሰባት ተገዳስነት ክንረክብ፣ ብሰባት ክብሪ ክንረክብ ኣይንኽእልን። ትርድእኒ እንተ ደኣ ኣሊኺ፣ ንሕና መጀመርታ ውሽጥና ኢና ክንመልእ ዘለና። ዘይብሉ ዶ ክህብ ይኽእል እዩ? 5 ቅርሺ ክትህቢ ተኾንኩ እኮ 10 ቅርሺ ክህልወኪ ኣለዎ። ፍቕሪ እንተ ደኣ ካባኺ ክወጽእ እንተኾይኑ ኸኣ ውሽጥኺ ብፍቕሪ ቀንበይበይ ክብል ኣለዎ። ኣገዳስነትኪ ኸኣ በቲ ንስኺ ትህብዮ ፍቕሪ እዩ ዝልካዕ። ኣብ ውሽጥኺ ዝመላእክዮ ርእሰ ተኣማንነት እዩ በቲ ወዲ ዝንበብ እየ ዝብለኪ ዘለኹ። እዚ ንኣሽቱ ሓሳባት ክትከቶም ኣለካ፣ ትግደሰሎም የብልካን። እንተ ደኣ ከቲትካዮም እዮም ዝግደሱልካ ገለ፣ እዚ ኣዝዩ ደቂቕ እዩ። ብዙሕ ኣብዚ ግዜ እዚ እውን ብዛዕባ ከምኡ ጽሑፋት ይርኢ እየ። ኣብ ዝተፈላለየ ቪድዮታት እውን ከምኡ መልዒልኩም እዮም። ሓደ ድኹም ኣተሓሳስባ ዘለዎ ሰብ ስለ ዝበሎ ግን እቲ ሓቂ ንሱ እዩ ማለት ኣይኮነን። ኣብ ኣድማሳዊ ሓቂ ክትኣምን ኣለካ ዲቮራ ጓለይ። ኣድማሳዊ ሓቂ ድማ እንታይ ዝብል መሲልኪ? ኣገዳስነትካ ባዕልኻ ኢኻ ትፈጥሮ። ፍቱው ሰብ ክትከውን ንስኻ ኢኻ ትዕቅኖ። ፈቃር ሰብ ክትከውን ውሽጥኻ ኢኻ ብፍቕሪ ክትመልእ ዘለካ። እዛ ኣድማሳዊ ሓቂ እዩ። እዞም ብኮንፊደንስ ዝዛረቡ፣ ርእሰ ተኣማንነት ዝፈሰሶም ሰባት ትርእዮም፣ ብብዙሕ ኣቺቭመንትስ ዝሓለፉ፣ ኣብ ውሽጦም ዘለዎም ኣረዳድኣ ሓቀኛ ምስሎም ስለ ዝምስክሩን ምስ ውሽጦም ስለ ቀረባ ዝኾኑን ዘዕልሉን እዮም ከምኡ ዝኾኑ። ውሽጡ ዘይመልአ ሰብ፣ ኣብ ውሽጢ ፍቕሪ ዘይብሉ ሰብ ግን ኩሉ ግዜ ኣብ ድራማ እዩ ዝነብር። ድራማ ኸኣ ንግዚኡ ንሰባት ክስሕብ ይኽእል፣ ቀልጢፉ ግን እዩ ዘሰልቹ። ብፍላይ እቲ ወዲ በሊሕ ምስ ዝኸውን ማለት እየ። ኣቶ ነጋሲ ነቲ ብሰፊሕ ከረድእዋ ዝደለዩ ሓሳባቶም ኣጽፊፎም ወድኡ። ተስተኻኺሎም ኮፍ ኢሎም ጸኒሖም ድማ ከም ሓውሲ ፍርስ በሉ። ጎረሮኦም በቲ ዘረባ ከም ዝነቐጸ ክነግሩ ማይ ኣልዒሎም ግጥም ኣቢሎም ሰተይዎ። ደኒና ጽን ኢላ ክትሰምዕ ዝጸንሐት ዲቮራ ድማ በቲ ሓሳብ ከም ተመሰጠትን ኣብ ጌጋ መንገዲ ከም ዝጸንሐትን ምስ ነብሳ ክተዕልል ጀመረት። ብመን ተመሲጣ ኣላ? ስለምንታይ ነቲ ሕቶ ኣምጺኣቶ ግን ኣብቲ ጣውላ ክተልዕሎ ኣይደለየትን። ዋላ ኣይተልዕሎ እምበር ኣቶ ነጋሲ ግን መን እቲ ልክዕ ሰብ እዮም ዘይፈለጡ እምበር ብሓደ ወዲ ትሰዓር ከም ዘላስ ካብ ዕላላ ክርድኡ ክኢሎም እዮም። ብመን ኢኺ ተመሲጥኪ ትብል ሕቶ ግን ኣገዳሲት ገይሮም ኣይረኸብዋን። ዲቮራ ድማ ናይታ መዓልቲ እቲኣ ዘረባኡ ክፍጸመላ፣ ካብ ሶኒ ጀሚራ ድማ እቲ ናብ ነብሳ ዝቐርብ ምንቅስቓሳት ክትጅምሮ ደለየት። እቲ ምሉእ ብምሉእ ብኡ ጥራይ ከም ትሓስብ ገይርዋ ዝነበረ ዮናስ፣ ከመይ ገይራ ውሑድ ግዜ ብዛዕባኡ ክትሓስብ ከም ዘለዋ ድማ ድሮ መስርዕ ጀመረት። ክልቲኦም ቆሪሶም፣ መኪኖም ኣልዒሎም ድማ ናብ ገዛኦም ተበገሱ። ሰንበት ሰዓት 4:30 ናይ ምሸት ኣብ ካፈ ኣፍሮ ፓርክ። ኣፍሮ ፓርክ ብቐጻሊ ብብዝሒ ሰብ ሰንበት ዝውዕለላ ገዛ እያ። ተመስገን ድማ ናብታ ገዛ ሰዓት 4:30 እዩ በጺሑ። ቆጸርኡ ምስ ልእልቲ ነይሩ። ሰንበት ተራኺብና ክንዝቲ ዝተባህልሉ ዓብዪ ኣርእስቲ ነይርዎም እዩ። ንሱ እቶም ክዛረበሎም ዝደለየ ሓሳባት ኩላቶም ኣብ ሞባይሉ ኖት ገይርዎም እዩ መጺኡ። ልእልቲ ልክዕ ፍርቂ ሰዓት ደንጉያ ናብቲ ቦታ መጺኣ። ምስ መጸት ድማ ተሲኡ ሓቒፉ ኮፍ ኣበላ። ልእልቲ ኮፍ ምስ በለት ንገጻ ብሓይሊ ፍሽኽ ክተብሎ ተቓለሰት። ብቐጻሊ ክራኸቡ ድሌት ኣይነበረን። ሎማዓንቲ ናይ ግድን ክንራኸብ ኢና ስለ ዝበላ ግን ሓራይ ኢላቶ እያ ናብቲ ቦታ መጺኣ። ሉለይ ከመይ መጺኺ? ዓይኒ ዓይና እንዳጠመተ ተመስገን ሓተታ። ተመስገን ንፈለማ ግዜ እዩ ብሓንቲ ጓል ዘይተገዳስነት ዝርኢ ነይሩ። ብዕድመ ንእሽተይ እዩ። ካብኣ ብ2 ዓመት ጥራይ ዝዓቢ። ደሓን እየ፣ ከመይ ንስኻኸ? ከይተገደሰት መለሰትሉ። ኣነ ዳ ደሓን እየ። ሶሪ፣ ሎማዓንቲ ናይ ፋሚሊ ጉዳይ ነይረ ክመስለኒ፣ ንእሽተይ ተቓጺጸካ ክኸውን ይኽእል እየ። ግን ከኣ ክንዘራረብ ስለ ዝደለኹ እየ። ሰኒ ሰሉስ ኩሉ ግዜ ስራሕ እየ ትብልኒ። ብጣዕሚ እየ ግን ዘመስግነኪ ሎማዓንቲ ኸኣ ስለ ዝመጻኺ። ዋእ፣ እንታይ ዳ ናብ ምስገና ገለ ትኣቱ? ጸገም የብሉን። ሽግር ኣይኮነን። ክሳዳ ጥውይ ጥውይ እንዳበለት ተዛረበቶ። ኣብ ዓይኑ ምስ ረኣየቶ ንእሽተይ ደንጊጻ። ክሳብ ክንድኡ ታሕቲ ወሪዱ ክለማለም ምርኣያ ድማ ንውሽጣ ብገለ ክፋል ነቐፈት። ከቢድ ትንፋሱ ሪኣ ድማ መሊሳ ተሸርሸረት። እንታይ ክዛረባ ከም ዝኾነ ግምታት ኣለዋ። ሓንሳብን ንሓዋሩን ካብኡ ክትርሕቕ ምዃና ትፈልጥ እያ። ነቲኦም ክዛረቦም ዝኽእል ኩላቶም ሓሳባት እውን ክትግምቶም ነይርዋ። ኣብ ግምታት ከይኣተወት ግን ንሱ ባዕሉ ዘረባ ጀመረ። ሉለይ፣ ኣነ ማዕረ ክንደይ ከም ዝፈትወኪ ትፈልጢ ኢኺ። ሓቂ ዘረባ ቁርብተይ ኣተዓባብያይ ማራ ሕንቃቐ ዝመልኦ ስለ ዝነበረ፣ ከምቲ ንስኺ ትደልዮ ወዲ ዘይኮንኩ ክኸውን ይኽእል እየ። ሓንቲ ንዓይን ንዓኽን ተባእሰና እኮ ኣነ ስራሕ ብዙሕ ስለ ዘይሰርሕ፣ እሳ ኸኣ ክእርማ ይጽዕር ኣለኹ። ሉለይ፣ ኣነ እኮ ዋላ ሓንቲ ስራሕ ኣብ ህይወተይ ሰሪሐ ኣይፈልጥን። ኦኬ፣ ስድራይ ጋራጅ ነይርዎም፣ ኣብቲ ጋራጅ ይዓበየ። ግን ትሮፖ ሕንቅቑኒ ነይሮም። ባባ ኩሉ ነገር ባዕሉ ክገብሮ እዩ ዝደሊ ነይሩ። ንሕና ክንሰርሕ ኣይደልየናን። እዚታት ከ ኩሉ ክንላለ ከለና ነጊረኪ እየ። ሓንሳብ እሞ ጽናሕ፣ ኣነ ብዛዕባ ምስራሕኻን ደይ ምስራሕኻን ዝበልክዎ ነገር ኣሎ ድዩ? የለን እኮ፣ ግን ሓንሳብ ሓንሳብ ጽናሕ። እንታይ መሲልካ ቶሚ? ኣነ ከም ልእልቲ ብዛዕባ እዚ ትብሎ ዘለኻ ዝኾነ ርእይቶ ኣይሃብኩን። ክትሰርሕ ኣለካ ምባለይ ከኣ ጌጋ ኣይኮነን። ብሓንሳብ ክንነብር ዋላ ኣይንኽኣል፣ ከም ሰብ ግን ክትሰርሕ ኣለካ። ስራሕኻ እዩ ክብረትካ። ስድራኻ ኣብ ዝብጻሕ ኣብጺሖምኻ ኣለዉ፣ ካብዚ ካብ ባዕልኻ ኢኻ ክትቅጽል ዘለካ። ኩሉ ግዜ ንስድራኻ እንዳኸሰስካ ክትነብር ግን ኣነ ቅኑዕ ኮይኑ ይስምዓንን። በቲ ከረድኣ ዝሓሰበ ቃላት ጌራ ድማ መሊሳ ጨፍጨፈቶ። ስድራኻ ኢኻ ተነኣእስ ዘለኻ ዘስምዕ ዘረባ እዩ ተዛሪባቶ። ተመስገን ሕጂ ኸ ተጋግየ ድየ ዝዓይነቱ ካብ ዘለዎ ክትስእ ዳርጋ ንእሽተይ ተሪፍዎ። መሊሱ ነቲ ዘረባ ጠዋዊ ከረድእ ፈተነ። ኖ ኖ ልልተይ፣ ሓንሳብ እሞ ጽንሒ። እንታይ ማለት እዩ መሲልኪ? ምሻሎ፣ I don't know ስለምንታይ ኣባይ ተገዳስነት ኣጉዲልኪ ኣለኺ። I don't know በቃ። ኣነ ፈትወኪ እየ፣ ኣፍቅረኪ እየ። ከምዚ ትማሊ በይነይ ክሓስብ ከለኹስ እንድዒ ክትገድፍኒ ኢኺ መስለኒ። እንተገዲፍክኒ ሰብ ክኸውን ደይክውንን ኣይፈልጥን ኣለኹ ልልተይ። ኣነ ምሳኺ ኮይነ እየ ሰብ ክኸውን ዝኽእል። ብልቢ ኣፍቅረኪ እየ። ኣታ በጃኻ እሱ ጽንሓልካ። ዋእ፣ ኣነ ከም ተፍቅረኒ እፈልጥ እየ። ኣነ እውን እኮ ኣየፍቅረካን ማለት ኣይኮነን። ግን ከኣ ስለ ዝጀመርና ናይ ግድን ኣይኮነን ብሓንሳብ ክንውድእ ዘለና። ሓቅታት ህይወት ክትርድኦ ኣለካ። ሕውስዋስ ዘረባ ካብ ልልቲ ወጸ። ኣነ እውን ከኣ የፍቅረካ ክኸውን እየ። እቶም የፍቅረካን ይጽለለልካን ምሳኻ ክነብር እየ ዝደሊ ትብሎ ዝነበረት ቃላት ድሮ ተረሲዖም እዮም። የፍቅረካ ይኸውን እየ ቀይራቶም። ኮንፊደንሳ፣ ኣዘራርባኣ ቶታል ምስኡ ከም ዘይነበረት እዩ ዝነግር። ደሓን በቃ። የፍቅረካ ክኸውን እየ ካብ በልኪ ደኣ እሞ ንስኺ እኮ ወዲእክዮ ኢኺ። ዝነበረ ስምዒቱ ብሓንሳብ ተቐየረ። ሓሪቑ ክዛረብ ጀመረ። ኣብ ውሽጡ ዝነበረ ሕርቃኑ ሕማቕ ቃላት ከውጽእ ጥራይ ደፋፍኦ። ብድሮ ምስቲ ንሳ ተመሲጣትሉ ዝነበረት ዮናስ ኮፍ ኢሉ ስለ ዘዕለለ ድማ ነቲ ወዲ ሽሙ እንዳልዓለ ጽቡቕ ገይሩ ክጭፍጭፋ ደለየ። ኣነ እኮ ክንረዳዳእ ስለ ዘለና እምበር እንታይ ኮንኪ ከም ዘለኺ ንመን ኣፍቂርኪ ከም ዘለኺ ፈሊጠ ኣለኹ። ንሱ ድማ ምናልባት ንዓይ ብመልክዕ ድዩ ዝበልጸኒ ኮይኑ፣ ብስራሕ ድዩ ዝበልጸኒ፣ ብድኾነ ይብለጸኒ ክትፈልጢ፣ ኣነ ነብሰይ ዝኣምን ሰብኣይ እየ። ፈቲኺ ጸሊእኺ ኸኣ ንዓይ ተፍቅርኒ ኢኺ። ሎማዓንቲ ከይድኪ ጽባሕ ከም ትምለሲ ኸኣ እፈልጥ እየ። ብሱል ዘይኮነ፣ ፈጺሙ ወዲ ከብሎ ዘይክእል ቃላት ኣፍሰሰ። ኣብ ርእሲ ምጽላኣ መሊሳ ነዓቐቶ። ነቲ ዝፍክሮ ዝነበረ ፈኸራ ናብ እዝና ከማን ኣየቕረበቶን። ትኽ ኢላ ናብ ገጹ እንዳጠመተት፣ ምስ ሓደ ቆልዓ እየ ዝኸይድ ነይረ ዝብል ኣብ ውሽጣ ፍጹም መደምደምታ ሃበት። ተሲኣ ክትከይድ እውን ንእሽተይ ተረፋ። ክሳብ ክንድኡ ክተሕስሮ ስለ ዘይደለየት ግን ዘረብኡ ክተወድኦ ስቕ ኢላ ጸንሐት። ዘረብኡ ምስ ወድአ ድማ ባዕላ፣ ኦኬ፣ ክሳብ ክንድዚ ፈኸራ ገለ እኮ ኣየድልየካን እንድዩ ነይሩ። ኣነ ከም ልዕልቲ ክብለካ ዝደሊ ግን ነብስኻ ክትኣምን ኣለካ። ዘይመላዕልትኻ ሰብ እንዳልዓልካ ክትወዳደር ንዓኻ እውን ጽቡቕ ኣይኮነን። ኣነ ከም ልዕልቲ ምስ ዝኾነ ሰብ ኣየወዳድረካን እየ። ነብስኻ ኣሚንካ ዕዉት ሰብ ክትከውን ግን እደልየካ። ብዝኾነ ሎማዓንቲ መጸውዒኻ እዚ እንተ ደኣ ነይሩ፣ ሰንበተይ ክደፍና ስለ ዘይደሊ ክገድፈካ። ልዕልቲ ካብ ጣውላ ብድድ ኢላ ተስአት። ነታ ብጸጋማይ ሸነኽ ኣቐሚጣታ ዝነበረት ቦርስኣ ድማ ቦግ ኣቢላ ኣልዓለታ። ካብ ከባቢኡ ርሒቓ ቦዳ ኣልዒላ ንገዝኣ ተመርቀፈት። ተመስገን በይኑ ኣብታ ጣውላ ተረፈ። ብኹሉ የማን ጸጋም ጠሚቱ ድማ ከም ዝተሳዕረ ኣመነ። ካብታ ሰዓት እቲኣ ባእሱ ምስ ዮናስ ክኸውን ከም ዘለዎ ወሰነ። ዮናስ ማለት ንዕኡ ዜሮ ዘትረፈ ሸይጣን ገይሩ ጠመቶ። ኩሎም ደቂ ገዛውቱ ኣብ ካምፓላ ስለ ዝነበሩ፣ ነቲ ዘጋጠሞ ትራጀዲ ላይፍ እንተ ደኣ ኣዕሊልዎም ክድንግጹሉን ኣብ ጎኑ ክኾኑ ከም ዝኽእሉን ስለ ዝፈልጥ ድማ፣ ኣብ ርእሲ ዮናስ ዝኾነ ሕማቕ ነገር ክወስድ ሽዑን ንሽዑን ኣብቲ ዘለዎ ኮይኑ ወሰነ። ድሮ ሞባይል ኣልዒሉ ድማ ናብቲ ኣማነ ዓርከይ ዝብሎ ሰብ ደዊሉ ናብ ኣፍሮ ፓርክ ክመጽእ ኣዘዞ። ሶኒ ሰዓት 9:30 ኦፊስ። ዮናስ ካብ ኦፊስ ወጺኡ ወረቓቕቲ ሒዙ ናብ ናይ ዲቮራ ኦፊስ ከደ። ዲቮራ ኣብ ኦፊሳ ቢዚ ኮይና ክትሰርሕ ጸኒሓ፣ ዮናስ ክመጽእ ምስ ረኣየቶ ድማ ብዘይ ልባ ካብ ዘላቶ ብድድ ኢላ ተሲኣ ኢዳ ንሰላምታ ለኣኸት። ክልቲኦም ሰላም ተበሃሃሉ። ቀዲማ ንሳ ኮፍ በለት። ስዒቡ ድማ ንሱ ኣብ ፊታ ኮፍ በለ። ብዛዕባ እቲ ሒዝዎ ዝመጸ ወረቓቕቲ ድማ በብሓደ ክገልጸላ ጀመረ። ኣቶ ነጋሲ ዝሃብዎም ስራሕ ብጽፉፍ መታን ክዛዝምዎ ድማ ነቲ ወረቓቕቲ ቀልጢፋ ክትሪኦ ከም ዘለዋ ሓበሬታ ሃባ። ዲቮራ ስቕ ኢላ ክትሰምዖ ጸኒሓ፣ ዘረብኡ ምስ ወድአ ድማ ናብ ካልእ ኣርእስቲ ክተስግሮ ደለየት። ንኹሉ ወረቓቕቲ ኣብ ጣውላ ሃሪማ ጠርኒፋ ብጎና ኣቐመጠቶ። ንዮናስ ድማ ምሉእ ኣቓልቦ ሃበቶ። ዮናስ ክትዛረቦ ከም ዝደለየት ተረዲእዎ፣ ክትዛረብ ኣብ ዘለዎ ኮይኑ ተጸበያ። ዮናስ፣ ብቐዳማይ ኩሉ ዝተፈጠረ ደስ ዝብል ኣይነበረን። ስምዒተይ ክቆጻጸር ስለ ዘይከኣልኩ እየ። ብዝኾነ ግን ሕጂ ገዲፈዮ ኣለኹ ኩሉ። እንታይ ተፈጢሩ ነይሩ ዲቮ? ደሓን ንሱ ደኣ ምሽ ተዘራሪብናሉ። ግን በቃ ኣብ ርእሰይ ዝኾነ ጌጋ ርድኢት ከይትወስድ ኢለ እየ። ኣነ ኮንፊደንስ ኣለኒ። ወላ ሓንቲ ከምዚ ሓንቲ ስኢላ ኣብ ውሽጣ ኮንፊደንስ ዘይብላ ጓል ጌርካ ክትወስደኒ ኣይደልን እየ። ኣነ ብዙሓት መጻሕፍቲ ኣንቢበ እንድየ። ሕጂ ከምዚ ኣገዳሲት ጓል ኮይነ ክቐርብ ዝደሊ እምበር ኣገዳሲት እየ ክብለካ ኣይደልን እየ። ትርዳእኒ ኣለኻ ዝብለካ ዘለኹ? ዲቮራ ነቲ ኣቦኣ ዝበላ ከይጠርነፈት ኣብ መጽሓፍቲ ከም ዘንበበቶ ጌራ ክትነግሮ ጀመረት። ኣይተረድኣንን። እንታይ ትብለና ከም ዘለኺስ ኣይሓዝኩኽን። ዮናስ ድሮ መዝሚዝዋ ነቲ ዝበለቶ ቃላት ጠርኒፋ ክተረድኦ ሓተታ። ከመይ መሲልካ? ምሽ ንስኻ ንዓይ ክትግደሰለይ ኣይትደልን ኢኻ? ኣነ ኸኣ ስለ ዝኸተትኩኻ ክብሪ ይውስኽ ማለት ኣይኮነን። ከምቲ ንስኻ ትገብሮ ዘለኻ ኸኣ ኣነ ክገብር ኣይደልን እየ። መሳርሕተይ ኢኻ፣ የኽብረካ እየ። ከም ሰብ እውን እፈትወካ እየ። ስለዚ ኣነ ዝደልዮ ነገር ከም ሰባት ጽቡቅ ጌርና ሰላም ክንበሃሃል፣ ኣብ ዝኾነ ድራማ ክኣቱ ኣይደልን እየ። ትፈልጥ፣ ድራማ ክትገብር ክትብል ኣብ ሰባት ከም ዘንዕቐካ። ኦኬ፣ ብዙሕ ኣይተረድኣንን እንዲ፣ ግን ደሓን ከም ዝበልክዮ ይኹን። ኣነ እውን ከም ዝበልክዮ ድራማ ድፈቱ ሰብ ኣይኮንኩን። ኣነ እውን የኽብረክን ፈትወክን እየ ዲቮራ። ክኸይድ ኣለኒ መስለኒ። ኦ፣ ወዲእና ኢና፣ ክትከይድ ትኽእል ኢኻ። ዮናስ ካብ ዘለዎ ተሲኡ ካብቲ ኦፊስ ክወጽእ ኣብ ማዕጾ ምስ በጽሐ፣ ምስ ተፈደስካ ናበይ ኢኻ ክትከይድ? ክሳዱ ጥውይ ኣቢሉ ጠመታ። ንሳ ኸኣ ካብ ዝጸንሐቶ ሴዳ ደው ኢላ እያ ሓቲታቶ። ክልቲኦም ገጽ ንገጽ ተራኺቦም ተጠማመቱ። ምስ ተፈደስኩ ደኣ ንገዛይ። ኦኬ፣ እሞ እንተ ደኣ ይጥዕመካ ተኾይኑስ፣ ዋላ ደሓን በቃ፣ ሕራይ፣ እሺ፣ ቻው በል በቃ፣ ሕራይ። ዘረባ ወዲአ ኢላ ኮፍ በለት። ዮናስ ክሳዱ ጥራይ ተጠውዩ ጸኒሑ፣ ምሉእ ነብሱ ናብኣ ጠውዩ ቅርብ ኢሉ፣ ክንራኸብ ደሊኺ? እንድሕር ጥዕመካ ተኾይኑስ፣ ዝኾነ ነገር ክሓተካ ሓሲበ ነይረ እሞ፣ ዋላ ፍርቂ ሰዓት ትኹን ሻሂ ምሰተና። ኦኬ፣ ጽቡቕ። እሞ ኣበይ ንራኸብ? እንዴ፣ ንዓኻ ዝጠዓመካ ትነግረኒ። በቃ፣ ቴክስት ክገብረልኪ እየ። ገዲፍዋ ወጸ። ናብ ኦፊሱ በጽሐ። ዲቮራ ባዕላ ምሕታታ ኣሕሪቕዋ፣ ኣታ ኣነ እንታይ ፎካስ ጓል እየ፣ ውይ፣ ኣድድ፣ ኣድድ። ገጻ ክትጸፍዕ ጀመረት። ነብሳ ምጥጥ ኣቢላ ድማ ኣብቲ ጣውላ ብኣፍ ልባ ዓለበት። ነብሳ ፈጥፈጥ ክብላ ጀመረ። ክሳብ ክንድዚ ድየ ፈኺሰ ዝዓይነቱ ድማ ተደጋጋሚ ሕልሚ፣ ተደጋጋሚ ነቐፌታ ገበረት። ትስእ ኢላ ነብሳ ትኽ ኣቢላ ከምታ ዝጸንሐታ ኮፍ ክትብል ፈተነት። ኣማዕድያ ናብ ፊታ ጠመተት። ዮናስ ኮሪዑ ናብ ኮምፒውተሩ ክጥምት ምስ ረኣየቶ፣ ዲቮራ፣ ዲቮራ፣ ኣንቲ ፈካሪት። ኣኽ፣ ወይ ሕጂ ኸኣ ባዕለይ ሓቲተዮ፣ ወይ ባዕለይ ሓቲተዮ። ባባ፣ ወይ ኣታ እንታይ ክብሎ ጸኒሐ፣ ወይ። ነቲ ተጠርኒፉ ዝመጻ ወረቓቕቲ መሊሳ ፋሕ ኣበለቶ። ሓንሳብ ብኻ ጸኒሐ ዝብል ጣዕሳኣ መመሊሱ ገንፈላ። ንማውዝ ኣብ ኢዳ ሒዛ ብዘይ ዕላማ ኣንቀሳቐሰታ። ሞባይል ኣልዒላ ኣብ ቲክቶክ ኣትያ ቪድዮታት ስክሮል ክትገብር ጀመረት። ሶኒ ሰዓት 7 ካፌ ሲራ። ቀጻሊ ክልቲኦም ሻሂ ዝሰትዩላ ካፌ ሲራ ኣብ ኣሪና ሞል እያ ትርከብ። ባዕለይ ቴክስት ክገብረልኪ እየ ዝበላ ዮናስ፣ ሰዓት 7 ልክዕ ኣብ ካፌ ሲራ ክራኸቡ ምዃኖም ቴክስት ስለ ዝገበረላ እያ ቀዲማቶ ኣብቲ ቦታ በጺሓ። ካብ መኪና ወሪዳ ግን ኣብ ካፌ ሲራ ክትከይድ ኣይደለየትን። ሞባይላ ፓርክ ገይራ ኣብኡ ሞባይል ሒዛ ክትጽበዮ እሞ ኣብኡ ኣለኹ ምስ በላ ኣትሊስት 20 ደቂቕ ደንጉያ ኣብቲ ቦታ ክትበጽሕ ኢላ እያ ዓሊማ። ኣብ መኪና ልክዕ ሰዓት 7 ፓርክ ገይራ እንዳተጸበየት እንከላ ግን ዘይተጸበየታ ቴክስት መጸታ። ኣብቲ ዝተሰደዳ ቴክስት ምስ ኣተወት ዮናስ እዩ ጽሒፍላ። ሕጽር ዝበለትን መራር መልእኽትን እያ። ሃይ ዲቮራ፣ ከመይ? ገዛ ኣትየስ ክወጽእ ኣይከኣልኩን። እንድዒ ተጸሊኡኒ ኣሎ መስለኒ። ዲቮ፣ ናይ ሎማዓንቲ ቆጸራና ንቐይራ። ብጣዕሚ ግን ይቕሬታ። ኣርባዕተ ነጥቢ። ነዛ መልእኽቲ ምስ ኣንበበት ነብሳ መመሊሱ ረድረድ በለ። እንታይ እዩ ዝብለኒ ዘሎ በለት። ቅድሚ ሰዓት ክነግራ ይግብኦ። ንሳ ገዛ ከይበጽሐት ንሓደ ሰዓት ዝኣክል ኣብ ከተማ ኮለል ክትብል ጸኒሓ፣ ኣብ ፓርኪን ድማ ፍርቂ ሰዓት ሙሉእ ተጸብያ። ኣብ መወዳእታ እንታይ ክትብል ኣለዋ እንታይ ክትብል የብላን ብመስርዕ ሰሪዓቶ። ኣብታ ምሸት እቲኣ ከይተራኸቡ ክሓድሩ እውን ፈጺሞም ከም ዘይክእሉ ወዲኣቶ። ኣብ 0 ሰዓት ግን ኣይመጸክን ኢልዋ ዮናስ። ሕጂ ናይ መወዳእታ ይበጺሕዋ። ነቲ ማዕጾ ከፊታቶ፣ ጋም ኣቢላ ዓጸወቶ። ሞተር መኪና ተሰት። ማርሻ ቀይራ መኪና ንድሕሪት ክትከይድ ክትእዝዝ ክትብል መሊሳ ማርሻ መሊሳ ደው ኣበለታ። ንዓይሲ ፈጺሙ ሙሉእ ኮይኑ ዘይወጽእ ፈኸራ ካብ ውሽጣ ክግንፍል ደለየ። ሞተር ኣጥፍአት። ነቲ ሴዳ ንድሕሪት ኣደቀሰቶ። ነብሳ ክተረጋግእ ትንፋሳ ካብ ውሽጢ ክተውጽእ ጀመረት። እንታይ እየ ዝኸውን ዘለኹ? ሓጺር ዕላል ምስ ነብሳ ገበረት። ክትድውለሉ፣ ክትጻረፎ፣ ቴክስት ክትጽሕፈሉ ኩሉ ተሰሪዑ መጺዋ። ሕጂ እዚ እውን ከም ዘየድልያን ናብ ካልእ ጌጋ ክመርሓን ከም ዝኾነን ፈሊጣ ግን ነብሳ ክተረጋግእ ጥራይ ነይርዋ። ንዲቮራ በጃ ክተረጋግእ ለመነታ። ዝረጋጋእ ትዕቢተኛ ውሽጢ ግን ኣይነበራን። ትንፋሳ እንዳተረድኣ ክሓጽራ ጀመረ። እንታይ እየ ዝኸውን ዘለኹ? ናበይ እየ ዝኸይድ ዘለኹ? ኩሉ ሕቶታት ክትምልሶ ኾነ ብዛዕባኡ ክትሓስብ ኣብ ዘይኽእላ ድርዳር ሕቶታት ተሰሪዓ ነብሳ ፈጥፈጥ ክሳብ ዝብላ ኣብ ሓሳብ ኣተወት። ቴሌፎና ደወለት። ዝድውለላ ዝነበረ ኣቦኣ ወላዲኣ እዩ ነይሩ። ኣይተቐበለቶን። ቀያሕ ጌራ ግብ ኣቢላ ዓጸወቶ። ኣብታ ሰዓት እቲኣ ኩሉ ሰብ ጸላኢያ ኮይኑ ተራእያ። ነታ ስዒራትኒ ኣላ፣ ንዓኣ ስለ ዝረኸበይ ንዓይ ፈጺሙ ኣይግደሰለይን ዘሎ ዝበለታ፣ ምስኡ ክልተ ግዜ ዝረኣየታ ልእልቲ ድማ ኣብ ኢንስታግራም ኣትያ ደጋጊማ ንስእላ ረኣየቶ። ዮናስ ኣብ ኩሉ ስእልታት ናይ ልእልቲ ተር ዝበለ ላይክ ገይሩ ረኣየቶ። ኣብ ናታ ስእሊ ግን ሓንቲ ግዜ እውን ላይክ ኣይገበረን። እዚ ንምንታይ ንዓይ ላይክ ደይገበረ ንዓኣ ላይክ ገይርላ? ፈጺሙ ኣይግደሰለይን እዩ ዝብል ረበሻኣ መመሊሳ ወሰኸቶ። ሓንቲ ማሕዛ እያ ዘላታ። ናብ ማሕዛኣ ደዊላ ብዛዕባ እዚ ኣጋጣሚ ክትነግር ግን ንዓኣ ከቢድ ስዕረት እዩ። ምስ ማሕዛኣ ኩሉ ግዜ ከዕልላ ከለዋ ኣብ ጉዳይ ወዲ ኣይሰማማዓን እየን ነይረን። ማሕዛኣ ትብላ፣ እዚ ኩሉ ትገብርዮ ዘለኺ ድራማ ኣየድልየክን እዩ። ውሽጥኺ ብዘይጠቕሙ ሰባት ከይሰዓር ክትሕልውዮ ኣለኪ። እዚ ናይ ሓሶት ኮንፊደንስ ከኣሊኺ ሓቀኛ ርእሰ ተኣማንነት ክተጥሪ ኣለኪ ትብላ ዝነበረት ቃላት ዘኪራ፣ ሕጂ ደዊለ ከምዚ ኮይነ እንተ ደኣ ኢለያ፣ እንኳዕ እሰይ ኮንኪ ክትብለኒ ስለ ዝኾነት ክብላ የብለይን ኢላ ኩላ ውሽጣ ሓዘቶ። ኣብ ከባቢኣ ዝነበሩ ሰባት ብዛዕባ እዚ ጉዳይ ይትረፍ ዶ ባዕላ ክትነግሮም ብኻልእ እንተሰሚዖም እውን ንዓኣ ድርብ ሞት እዩ ነይሩ። ርግኣታ ነታ ሰዓት እቲኣ ኣገዳሲ ኮይኑ ተራእያ። ክትረግእ ግን ኣይከኣለትን። መኪና ተሲኣ ንገዛ ተበገሰት። ኣይጽበን ጻናይ ሎቶሪ፣ ታይ ከዓብ ስትሪት ብዘይ ፍቕሪ። ሓፋኽዩ ንዓይሲ ዝሕሸኒ፣ ሽታ ህይወት ተስፋ ዝህበኒ።